Salam. Hello. Today we are going to be learning the negative verb to be. Let's examine the structure for forming the negative verb to be in Tigrinya. There are two options available for forming negative constructions of the verb to be. ጽቡቅ ሕጂ እምበኣር እንታይ ክንመሃር ኢና ክልተ ዓይነት ኣበሃህላ ኣሉታዊ ብክልተ መንገዲ ክንገልጾ ከም ንኽእል ክንመሃር ኢና ኣይ ኣነን ንኣብነት ኣይ ኣነን እየ ኣነ ኣይኮንኩን ክልቲኡ ሓደ ትርጉም እዩ ዘለዎ ኣይ ኣነን እየ ኣነ ኣይኮንኩን I am not. ኣይ ስኻን ኢኻ እስኻ ኣይኮንካን You are not. For male. ኣይ ስኽን ኢኺ ወይ ድማ እስኺ ኣይኮንክን You are not. For female. ኣይ እሱን እዩ ወይ ድማ እሱ ኣይኮነን He is not. ኣይሳን እያ ወይ ድማ እሳ ኣይኮነትን She is not. ኣይሱን እዩ እሱ ኣይኮነን For things and animals. It is not. For male. ኣይሳን እያ ወይ ድማ እሳ ኣይኮነትን For things and animals. It is not. For female. ኣይ ንሕናን ኢና እዚ ንድርብ ማለት እዩ ኣይ ንሕናን ኢና ንሕና ኣይኮናን We are not. ኣይ ስኻትኩምን ኢኻትኩም እዚ ንብዙሓት ማለት እዩ ኣይ ስኻትኩምን ኢኻትኩም ወይ ድማ እስኻትኩም ኣይ ኾንካትኩምን You are not. For plural male. ንደቂ ኣንስትዮ ድማ ኣይ ስኻትክንን ኢኻትክን ወይ ድማ እስኻትክን ኣይ ኾንካትክንን You are not. For plural female. እዚ ድማ ንብዙሓት ኣይ ሳቶምን እያቶም እሳቶም ኣይኾናኣቶምን ኣብዚ ሓንቲ ከዘከረኩም ዝደሊ እዛ ንኣ ብና ጌርና ክንትካእ ንኽእል ኢና ና ክልቲአን ንኣ ና እየን ዝንበባ ሶ ሕጂ እዚኣ እንታይ ክንብላ ንኽእል ኣይኾናቶምን ግን እቲ ልክዓ ፀሓሓፋ እዚ ምዃኑ ከዘክረኩም ንደሊ They are not. For plural male. ኣይ ንሳተንን እያተን እሳተን ኣይኾናተንን ከምታ ዝበልኳ እዚኣ ባዕልኹም ክትክእዋ ፈትኑ እዚአን ባዕልኹም ክትክእወን ፈትኑ ንኣ እንታይ ኢለኩም እዚኣ ንኣ እንታይ ትንበብ ና ኤኩቫለንት እየን ሓደ ምዃነን ከዘክረኩም ይደሊ ሶ ከነንብብ ከለና ና ክንብሎ ንኽእል ማለት እዩ ስለዚ እዚኣ ንኣ ዘላ ከምዚ ክንገብራ ንኽእል ኢና ና ይቕሬታ እዚኣ ናብ ትግርኛ ክቐይራ ኣለኒ ና ከምዚ ክትከውን ትኽእል እያ ሶ አንደርስታንድ ዳት እዚኣ ኩሉ ግዜ ከምኡ ዓይነት ድምፂ ከም ዘለዋ ንኣ ኦኬ ጀስት ንእግረ መገደይ ከዘክረኩም እየ ስለዚ ኣይ ሳተንን እያተን እሳተን ኣይኾናተንን They are not. For plural female. Exactly. ኣይ ስኹምን ኢኹም እዚ ናይ ክብሪ እየ ዝዛረብ ዘለኹ ሕጂ ኣባይ ወልዱ ኣይ ስኹምን ኢኹም እስኹም ኣይኾንኩምን For senior male. You are not. ኣይ ስኽንን ኢኽን ኣደይ ኣበባ ንኣብነት ኣደይ ኣበባ ኣይ ስኽንን ኢኽን እስኽን ኣይኮንክንን እዚ ፕሉራል ፎርም ከም ዘይኮነ ከዘኻኽረኩም እዚ ናይ ክብሪ ኣፃዋዓይ For senior female. Yes. This means you are not. Exactly. ኣይ ሶምን እዮም እሶም ኣይኾኑን For senior male, this means he is not. ኣይሰንን እየን
እሰን ኣይኮናን For senior female, she is not. good job so I will quickly እንታይ ሪቫይዝ ክገብር ደሊ ከም በበልኩሜ ቅልጥፍ ኢለ ከም በልኩሜ ከተስተውሉላን ድማ እንታይ ዝበሃል ግብረኩም ላበኩም አይ አነኔ አኔ ኣይኮንኩን I am not. አይ ስኻኒኻ እስኻ ኣይኮንካን You are not male. አይ ስኽን ኢኺ እስኺ ኣይኮንክን You are not for female. አይ ሱንዩ እሱ ይኮነን He is not. አይ ሳን እያ እሳ ኣይኮነትን She is not. አይ ሱን እዩ እሱ ኣይኮነን For things and animals, it is not for male. አይ ሳንያ እሳ ኣይኮነትን For things and animals, it is not for female. አይ ንሕናን ኢና ንሕና ኣይኮንናን We are not. አይ ስኻትኩምን ኢኻትኩም እስኻትኩም ኣይኮንካትኩምን You are not for plural male. አይ ስኻትክንን ኢኻትክን እስኻትክን ኣይኮንካትክንን You are not for plural female. ኣይሳቶምን እያቶም እሳቶም ኣይኮናቶምን They are not for plural male. ኣይሳተንን እያተን እሳተን ኣይኮናተንን They are not for plural female. ኣይስኹምን ኢኹም እስኹም ኣይኮንኩምን For senior male, you are not. ኣይስኽንን ኢኽን ኣደይ ኣበባ ኣይስኽንን ኢኽን እስኽን ኣይኮንክንን For senior female, you are not. ኣይሶምን እዮም ኣበይ መድሃኔ ኣይሶምን እዮም እሶም ኣይኮኑን For senior male, he is not. ኣይሰንን እየን እሰን ኣይኮናን For senior female, she is not. Thank you for watching. See you in the next video.